جايفري. فيلمنا زجمر حنت رጓድ ሰበይቲ ኣብ ደሚቕ ንግሆ ኣብ ሶፋ ደቂሳ እናርአየና እዩ። ካብ ራሳ ክትስእ ምንም ሓሳብ የብላን። ልዕሊ መጠን ተሃኪያ እቲ ቴሌቪዥን ክርብሻን ከሎ እውን ነቲ ሪሞት ብእግራ ረጊፃታ ቴሌቪዥን ተጥፍኣ። በቲ ደቂሳሃሉ ነበረት ክፋል ሶፋ ፀሓይ ገፃ ትወዓ ስለ ዝነበረት ተሲኣ ናብ ቁርሳብ ክንዲ ምኻድ ተገምጢላ ትደቅስ። እዛ ረጓድ ጓል ዱሌንግ ትበሃል። ን10 ዓመት ስራሕ ዝበሃል ተቆፂራ ዘይትፈልጥ ጓል 32 ዓመት እያ። በትወገን ኣዲያን ሓፍታን ክትስእያ ክደቅስያ እናበላ ብቴሌቪዥን ይረኣያ። ወይዘሮ ጃው ንጓላ ብዙሕ ግዜ ስራሕ ሒዛ ቤተሰባ ጠዋሪት ንኽትኮን ደጋጊማ እያ ትነግራ። ግን ዱሌንግ ምንም ኣይትሰምዕን። ደቃስ ምስ ኣባያ ካብ ሶፋኣ ተሲኣ ናብ ኣዲኣ ኸይዳ እንታይ ከም ዝኾነ ቁርሲ ትሓታ። ምክንያቱ ብጣዕሚ ይጠምዋ ነይሩ። ድሕሪ ቁርሲ እውን ዶዶ ዝተባሃለት ቤተሰባ ናብቲ ገዛ ትመፅእ። ኣብ ናይ ቴሌቪዥን ጣብያ ትሰርሕ ዶዶ ንሓደ ፕሮግራም ሃካያትን ስራሕ ዘይብሎምን ሰባት ትእልሽ ከም ዘላ ንወይዘሮ ጃው ትነግራ። ዱሌንግ እቲ ድርጅት ዝደልየሎ መስፈርትታት ኩሉ ስለተማልእ ዶዶ ምስኣ ንኽትሰርሕ ትሓታ። እዚ ዝሰምዐት ወይዘሮ ጃው ጓላ ስራሕ ክትረኽበላ ስለትደሊ እንከይሓሰበሉ ትስማዕማዕ። ምክንያቱ ዱሌንግ ኣብኡ ምስራሕ እንድሕር ደኣ ጀሚራ ካብታ ንእሽተይ ድኳን ዘምፅዎ ኣታዊ ዝበለፀ ምቁጣብ ክኽእሉ እዮም። ዱሌንግ መጀመርያ ዋላ ፈቃደኛ ትኾን። እቲ ኢንተርቪው ምስ ተጀመረ ግን ምስ ዓባይ ሓፍታ ሊዳንግ ሓያል ባእሲ ትጅምር። በዚ ዕድመ ኸዚ ስድራ ክትጥውር እምበር ክትጥወረ ይግበአክን ኢላ ንዱሌንግ ክትዛረባን ከላ ብጣዕሚ ትናደድ። ሰንኪዚ እውን እቲ ኢንተርቪው ቋሪፃ ካብቲ ክፍሊ ብፍጥነት ትወፅእ። ምስ ስድራኣ ብጣዕሚ ተናዲዳ ነቶም ዘሐጉስዋን ዘፅናዕንዕዋን ክልተ ሰባት ትድውል። ኣፍቃሪኣ ሾንና ትፈትዋ ዓርካ ሊሊ ንክልቲኦም ኣብ ሓደ ሬስቶራንት ረኺባ ከመይ ዝበለ ከቢድ ንግሆ ከም ዘሕለፈት ትነግሮም። ኣብቲ ሬስቶራንት እውን ዱሌንግ ንደታን ሕርቀታን ብምግብን ብመስተን እያ ተውፅኦ። ችግራን ጭንቃን ኣውጊዓቶም ንኸቃልልዋን ከፅናዕንዕዋን እናተፀበየቶም ግን ሾን ምስ ጁሌን ርክቦ ቅፅል ከም ዘይደሊ ይነግራ። ምክንያቱ ልዕሊኣ ዘሐጉሶ ካልኦት ሰባት ረኺብኒ። ዱሌን ተናዲዳ ኣይፈርደካን ግን መን ምዃና ንገረኒ ኢላ ክትሓቶን ከላ ሾን ክነግራ ፈቃደኛ ይነግረን። ዱሌን ግን ሱቕ ኢላ ክትወፅእ ስለ ዘይደለየት ናይ ሾን ስልከ ልዒላ ትሪኣ ኣላ። ፍቅረኝኡ እታ ትፈትዋ ዓርካ ሊሊ ኮይና ትፅንሕ። ለካ ሾንና ሊሊ ብድሕሪ ዱሌንግ ንነዊሕ ግዜ እናተራኸቡ ፀኒሖም እዮም። ሕዚ እውን ሊሊ ስለ ዝጠነሰት ምስኣ ክምርዖ ስለ ዝሓሰበ እዩ ንዱሌን ምስኣ ቅፅል ከም ዘይደሊ ነጊርዋ። ኣብ መርዖኦም ዓርኩ ኮይና ንኽትመፅእ ንዱሌን ጓላ እናሓተትዋ ተናዲዳ ደጊማ ክትሪኦም ከም ዘይደሊ እናተዛረበት ካብቲ ዳ ምግቢ ቤት ትወፅእ። ኣብቲ መዓልቲ ንሱ ዱሌንግ ካብ ንግሆ ጀሚሩ ዝቐርብዋን ዝኣመነቶምን ሰባት ከተሓሕትዋን ክጠልምዋን ስለ ዝወዓሉ ብጣዕሚ ትናደድ። ኣብ ክንዲ ችግራታት ዘርዚራ መፍትሒ ትእልሽ ግን መስተን ምግብን እናበልዐት ሓዘና ክተቃልል ትሙክር። ብልዑ ዒላ ንምሸቱ ኣይስክሪም እናለሓሰት ንገዛእ ክትከይድን ከላ ኣብ መንገዲ ኣብ ሓደ ጂም ሓያል ቦክሰኛ እናሰልጠነት ትርኢ። ኣብታ ሰዓት ንሳ እውን ንትወዲ ምስ ረአየት ሓደ መዓልቲ ቦክሲንግ ከም ትሙክር ንነብሳ ቃል ተኣቲ። ኣብቲ ዝቕፅል መዓልቲ ዱሌንግ ከምቲ ልሙድ ኣብ ዓራታ ደቂሳ ምስ ረፈደት ክትስእን ከላ ዘይተፀበየቶ ቁርሲ ዱሌንግ ሓፍታ ሰሪሓ ትፀንሕ። ሊዳን እንታይ ሓሲባ ፅቡቅ ቁርሲ ሰሪሓ ኢለን ድማ ዱሌንግና ወይዘሮ ጃው ምጥርጣር ይጅመራ። ግን ንምንታይ ዝኩሉ ፅቡቅ ነገር ከም ትገብርላ ንክትፈልጥ ብዙሕ ኣይተፀበየትን። ናይ ፍርዲ ቤት ወረቐት ሒዛ መፅያ ንዱሌንግ ፍርቂ ውርሳ ንክትባ ትሓታ። ንምንታይ ናተይ ፍርቂ ንስኹን ትወስዱ ኢላ ክትሓታን ከላ ንስኺ ደቂስኪ ክትውዕል ከለኺ ነዚ ስድራ ኣነ እየ ዝጥውሮ ዘለኹ። ንስኺ ግን ኣብ ክንዲ ንዓና ምሕጋዝ 30 ዓመት ኮይኑኪ ደቂስኪ ክትቕለበለኺ ኢላ ንዱሌንግ ትዛረባ። ውሲ ከቢላ እውን ብዘካይዳ ኸዚ ሓዳር ዝበሃለይ ክትገብርን ኢላ ንዱሌንግ ትዛረባ። ዱሌንግ ምንም ዘይመሰላ ቁርሳ እናበልዐት ፀኒሓ። ወይዘሮ ጃው እውን ብተሓሳውሱ ምስ ተስማዕምዐት ዝድግፋን ዝካትዕላን ሰብ ዝሰኣነት ጁሌንግ ተሲኣ ነቲ ወንበር ትድርዮ። ናብ ክፍላ ተመሊሳ ክዳውን ተኣኪባ ካብቲ ገዛ ንክትወፅእ እውን ትውስን። ወይዘሮ ጃው ዱሌንግ ካብ ገዛ ክትወፅእ ክትርእን ከላ ብዙሕ ዋላ ትፍራሕ። ዓርሳ ንምኽኣል ፅቡቕ ጅማረ ስለ ዝነበረ ሕጉስቲ እያ። ቤና ምንባር ክትጅምርን ከላ እውን ህይወት ኣመና ንኸይከብዳ ንመጀመርያ ዋርሕ ፅቡቕ ዝኽእላ ቅርሺ ኣዲኣ ንዱሌንግ ትህባ። ገዛ ክራያን ቀላዋን ምኽኣል ንክትጅምር እውን ዱሌንግ ኣብ ሓደ ሬስቶራንት ኸይዳ ከም መስተኣናገዲት ትቁፀር። ደሞዛ ዋላ ብጣዕሚ ውሑድ ይፅናሕ። ቁርሳን ድራራን ምሳሓን ኣብቲ ሬስቶራንት ስለ ዝኾነ ብሓደ ገፁ ፅቡቕ እዩ።
ኣብቲ ናይ መጀመርያ ናይ ስራሕ መዓልታ ሓላፊኣ ካብ መኪንኡ ሽጋራ ንኽተምፀሉ መፍትሒ ይሰዳ ኣብታ መኪና ኣትያ ነቲ ሽጋራ እናኣለሸት እንከላ ግን ብቕድሚኣ ሓደ ሰብኣይ መፂኡ ኣብ ሓደ ኣንጎሎ እናሸነ ይጸንሕ ከይፈለጠት ዱሌንግ ክላክ ጌራ ናይ ቅድሚት መብራህቲ ምስ ኣብርሀሉ እቲ ዝሸይ ዝነበረ ወዲ ብጣዕሚ ይጨናነቕ ሽንቱ ምስ ወድአ ብተግባራ ተናዲዱ ናብ መኪናኣ ኸይዱ ንዱሌንግ ይፃረፋ ዱሌንግን ብጌጋ ምዃኑን ፈሊጣ ከምኡ ዘይገበረትን ምስ ነገረቶ እቲ ወዲ ተረዲእዎ ካብቲ መኪና ውሪዱ እቲ መብራህቲ የጥፈአላ ዱሌን የቐኒለ ምስወለቱን ሓዲግዋ ይኸይድ እቲ ክሸይን ኣብ ሓደ ቦታ ዘቕመጦ ናይ ቦክሲንግ ግላቭ ኣብኡ ከም ዝረስዖ ግን ኣይፈልጥን ብጽባሒቱ ዱሌንግ እተን ዝረኸበተን ናይ ቦክስ ግላቭ ክትምልሰሉ ናፍቲ ጅም ትኸይድ ናብኡ ምስ ኣትየት እታ መስተኣናጋዲት ንመን ከም ዝደልየት ተሓታ ኣብቲ ግላቭ ሽሙ ተጻሒፉ ስለ ዝነበረ ፀዊዓ ህላ ግላቭ ክርከብ ናፍቲ ቦታ ይመጽእ ሆኪንግ ግላቭ ተቐቢሉ ንዱሌንግ ምስ ኣመስገና እታ ሉዊንግ ትበሃል መስተኣናጋዲት ንዱሌንግ ናፍቲ ጅም ንኽትኣቲ ናይ ፍርቂ ዋጋ ቅናሽ ከም ዝገብሩላ ትነግራ ዱሌንግን ብዙሕ ድፍረት ስለ ዘይነበራ ናፍቲ ጅም ከም ዘይተኣቲ ነጊራቶም ናብ ስራሓ ትምለስ ግን ብዛዕባ ሆኪንግ ምሕሳብ ከተቋርጥ ስለ ዘይከኣለት ኣብ ሞባይላ ፕሮፋይሉ እናኣለሸት ፎቶኡ ምስ ረኸበቶ ደጋጊማ ትፀቕጦ እንከይተፀበየቶ እውን ሆኪንግ ንፅሑፋ መሊሱ ኣብ መናፈሻ ንኽራኸቡ ይቆፅራ ካብቲ ሰዓት እሱ እንዳሓር እውን ዱሌንግ ኣብ ስራሓ ብጣዕሚ ሕጉስቲ ኮይና ምንቅስቓሳ ልዕሊ መጠን ይፍለ ፀባያ ብሓደ ግዜ ቀየር ዘስተውዓለት መሳርሕታ እውን ዱሌንግ ፍቕሪ ከም ዝሓዛት ነግራ እቲ ዘፍቀረቶ ወዲ ሆኪንግ ዝበሃል ናይ ሓደ ጅም ቦክሲንግ መሰልጠኒ ምዃኑ ምስ ነገረታ ግን ናፍቲ ጅም ንኽትኣቲ ይጥቀመል ክሎ ክኸውን ስለ ዝኽእል ተጠንቅቕ ኢላ ትነግራ እቲ ናይ ቁፅርኦም መዓልቲ ኣኺሉ ዱሌንግ እናሓፈረት ኣብቲ መናፈሻ ንሆኪንግ ትፅበዮ ቅሩተ ምስ ተፀበየት እውን ሆኪንግ ፒንክ ቲሸርት ምስ ጸለምቲ ቁንጣ ገይሩ ይመጽእ ዱሌንግ እውን ምስ ረኣየቶ ብፍቕሪ ትጽለል ናይ መሳርሕታ ግምት ግን ሓቂ ኮይኑ ይጸንሕ ሆኪንግ ንዱሌን ናብዚ ዝፀውዓ ናፍቲ ጅም ንኽትኣቲ ንኽእምና እዩ ዱሌንግ እውን ኣብታ ሰዓት ንሳ ኩሉ ብዛዕባ ዝግደስ ዝመስል ሰብ ንዓ ክጥቀመላ ዝደሊ ምዃኑ ትፈልጥ ግን ኣብ ሓደ ፀግዒ ኮፍ ኢሎም ምውጋዕ ምስ ጀመሩ ዱሌንግ ንሰባት ብግዲ ናፍቲ ጅም ንኽኣትዩ ምሕታት ምንም ከም ዘይፈትዮ ይነግራ ፕሮፌሽናል ቦክሰር ናይ ምዃን ሕልሙ ንዱሌንግ ምስ ኣውግዓ ብሓሳቡን ብድሌቱን ብጣዕሚ ትግረም ሉዴንግ ብዙሕ ጽቡቕ ምልክታት ዋላይ ትርአ ንሆኪንግ ብጣዕሚ ስለ ዝፈትየቶ ጥራይ ናፍቲ ጅም ንኽትኣቲ ፈቃደኛ ትኸውን ብዘይ ምቁራጽ እውን መዓልቲ ምስ ሆኪንግ ምንስልጣን ትጅምር ሆኪንግ ዝህባ ስልጠናታት ብጣዕሚ ከቢድን ፈታንን ዋላይ እምበር ዱሌንግ ግን ብቐሊሉ ተስፋ ክትቆርጽ ድልውቲ ይነበረትን ኣብቲ ጅም ዘለዎ ካልኦት ሰልጠንቲ ብዙሓት ቀጠንቲ ዘድንቕኦም ኣጓላት ዋላይ ሃልያ ሆኪንግ ግን ንዱሌንግ ጥራሕ እዩ ዘሰልጥን ሓደ መዓልቲ እውን እታ ብምስጢር ንሆኪንግ ተፍቅሮ ሉዊንግ ላስተርን ናይ ፍቕሪ መልእኽትን ናብ ግላቮ እትይሃሉ ትኸይድ ግን ሆኪንግ እቲ መልእኽቲ ኸይረአዮ እቲ ግላቮ ንጁሌን ምስ ሃባ ኣውፅኣት መልእኽቲ ትሪኦ ሆኪንግ ንዓ ሓፈላ መሲልዋ እውን ብጣዕሚ ትሕጎስ ብታሕጓስ ነፍሳ ምቁፅጻር ተሳኢንዋ ብቦክሲ ንተውሽቓቕ ነበረ ምስትያት ትሰውሮ ኣብቲ ዝቕፅል መዓልቲ ሆኪንግ ምስ ቲያንፉ ዝበሃል ካሊእ ናይ ግሊ መሰልጠኒ ማይ ቦክሲ ግጥም ስለ ዝነበሮ ኩሉ ሰብ ተኣኪቡ ይርኢ መብዛሕትአን ኣብቲ ጅም ነበራ ጓላት ንቲያንፉ ዋላይ ድንቓይ ጽናሓ ሉዴን ግን ንሆኪንግ እያ ትትፍዝ ይኹን ደኣ እምበር ሆኪንግ ኣብቲ ግጥም ምስ ተሰዓረ ቲንፉ ነቲ ጂምናዝየም ወኪሉ ኣብ ካልኦት ግጥማት ዝጋጠም ቦክሰር ንኽኸውን ይምረጽ እቲ ምሸት ንሱ ሆኪንግ እቲ ግጥም ስለ ዝተሰዓረ ብንደት ብዘይ ምቁራጽ ምስታይን ምብላዕን ይጅምር ምኽንያቱ ፕሮፌሽናል ቦክሰር ናይ መጠረሻ ሕልሙ እዩ ነይሩ እቲ ምሸት ክውዳእ ግዜ እውን ሆኪንግ ልዕሊ መጠን ሰትዩ ሰኺሩ ስለ ዝነበረ ሉዴንግ ንገዛእ ሒዛቶ ትኸይድ ሰንኪ ስኽራውን እውን ስምዒቱ ምቁፅጻር ተሳኢንዎ ምስ ሉዴንግ ብሓደ ደቂሱ ይሓድር ኣብቲ ዝቕፅል ንግሆ ዱሌንግ እንታይ ከም ዝተፈጠረ ንምእማን ብጣዕሚ እያ ትችገር ይኹን ደኣ እምበር ቀዲማቶ ተሲኣ ገጻ ተሓፂባ ሜካፕ ጌራ ናብ ዓራት ትምለስ ክትስእ እንከሎ መልክዓ ክፍእቲ ገይሩ ንኸይርኣ ቁርሲ እናበልዐ እንከሎ እውን ሆኪንግ ግጥም ዝተሰዓረ ስልጣን ኮይኑ ኣብቲ ጅም ክቕፅል ስለ ዘይደለየ ስርሑ ከም ዝገድፎ ይነግራ ሉዴን ግን እዝና ሰምዐት ሱቕ ክትብል ኣይከኣለትን ብጣዕሚ ስለ ተፍቅሮ ነበረት ናብ ሓላፊኣ ኸይዳ ተወሳኺ ቅርሺ ንኽህባ ትሓቶ ናብቲ ጅም ኬዳ ንቲፎን ምስ ረኸበቶ እውን እቲ ናይ ቻምፒዮን ቦታ ንሆኪንግ ንኽህቦ 500,000 የን ከም ትኸፍሎ ትነግሮ ኣብ ሓያል ናይ ቦክሲ ግጥም እቲ ጽቡቕ ገጹ ክበላሾ ዘይደልየ ቲፎን ግን ጋእሰጋእ ኸይበለ እቲ 5,000 የን ተቐቢሉ ፈቓደኛ ይኸውን ሉዴንግ እንታይ ከም ዝገበረት ዘይፈለጠ ሆኪንግ ግን ቲንፉ እቲ ዕድል ከም ዝሃቦ ተሓጒሱ ደው ኢሉ ንዱሌንግ ይነግራ ካብቲ መዓልቲ እሱ እንዳሓር እውን ዱሌንግ ትኽክለኛ ኣመጋግባ ንሆኪንግ እናመገበት ብጣዕሚ ክትከታተሎን ክትንከባኸቦን ትጅምር ኣብቲ ጅም ልዕሊ መጠን እናሰልጠነ ከምሽን ከሎ እውን ካብ ጎኑ ይትፍለን ኣብኡ ደው ኢላ ትከታተሎ ሳላ ዱሌንግ እውን ሆኪንግ ዝተወሰነ ኣዋርሒ ጥራይ ሰልጢኑ እቲ ዝደልዮ ክብደት ይረክብ ንገዛ ክምለስ እንከሎ እውን ኩሉ ዝረኸቦ ነገር ሳላ ምዃኑ መስጊኑ ንዱሌንግ ብሓጎስ ይሓቑፋ እቲ ናይ ግጥም መዓልቲ ምስ ኣኸለ ግን ዱሌንግ ናብቲ መዳለዊ ክፍሊ ክትኣትን ከላ ዘይተፀበየቶ ነገር ይጸንሓ
ሆኪንግ ብናይ ተጋጣሚ ኦቦ ኮኔሉ ንኽሰዓር ቅርሽና ተኸፈሎ ትርኢ ዱሌንጉን እዚ ምስ ረኣየት ብጣዕሚ ተሓዝን ምክንያቱ ንሆኪንግ ዝኸፈለቶ መስዋእትታት ኣሕሊፉ ስለ ዝሃቦ ዋጋ ዘይብሉ ኮይኑ ተሪፉ ተናዲዳውን ንሆኪንግ ፕሮፌሽናል ቦክሰር ናይ ምዃን ሕልምኻ ብቐሊሉ ይትደርብዮ እዛ ግጥሚ እንድሕር ደኣ ወዲቕኻያ ተዓዋታይ ክትኮን ኢኻ ኢላ ክትእምኖ ትሙክር ግን ሆኪንግ ኣይሰምዓን ኣመና ሓላሚት ኢኺ ናብ ትኽክለኛ ዓለም ተመለሲሉ ንዱሌንግ ይጸርፋ ክንድሰልጦን ኩሰልጢነን ክንድሰዓር ኩስዒረን ክንድዝኣክል ቅርሺ ብሓደ ግዜ ይረክብን እዛ ዕድል እዚኣውን ክጥቀመላ ኣለኒ ኢሉ ንዱሌንግ ውሳንኡ ትኽክል ምንባሩ ከእምና ይፍትን ዱሌንግ ልዕሊ መጠን ዝጎዳኣ ግን ሆኪንግ ንዓኺ ካብ ተራ ሰልጣኒት የሕሊፈ ይርአክን ሓንቲ ግዜ ብሓደ ስለ ደቀስና ጥራይ ከም ፍቕረኛ ዝቆፅረኪ ኸይመስለኪ ኢሉ ምስ ተዛረባ እዩ ከምኡ ኢሉ እውን ሓያል ጭቕጭቕ ኣብ መንጎኦም ምስ ተልዓለ ዱሌንግ ንሆኪንግ ኣብኡ ሓዲጋቶ ትኸይድ እቲ ጨዋታ ምስ ተጀመረ እውን ሆኪንግ ምንም ከይዶንገየ ኮኔሉ ፍታ ናይ መጀመርያ ዙር ይሰዓር በትወከን ዱሌንግ ሓዚና ናብ ስራሓ ክትምለስን ከላ ሓላፊኣ ሰኺሩ ፀኒሑ ልዕሊ መጠን ክቐርባን ክነኽኣን ይጅምር ጥጥዎ ብሊላቶ ክሰምዓ ስለ ዘይከኣለ ግን ነብሳ ከም ምክልኻል ብቦክስ ወቂዓ ኣብ መሬት ተወድቆ ንሳ እውን ናብ እስሬት ተኣቲ ግን ብዙሕ ከይፀንሐት ዶዶ ናብቲ ፖሊስ ጣብያ መፅያ ንዱሌንግ ተዋሒሳ ተውፃ ሕዚ ዱሌንግ ካብቲ ሬስቶራንት ንዓሙና ኣቐጥቂጣ ተባሪራ ስለ ዝኾነት ስራሕ ዝበሃል ይብላን ዶዶ ናብቲ ቴሌቪዥን ፕሮግራም ምስኣ ክትመፅእ ምስ ሓተተታ እውን ፈቓደኛ ትኸውን ይኹን ደኣ እምበር ዱሌንግ ኣብቲ ቴሌቪዥን ፕሮግራም ምስ ቀረበት ዋና ዕላምኡ ብሰንኪ ሩግዳ ንዓኣ ምሕፋር ምዃኑ ትፈልጥ እቲ ፕሮግራም ምስ ተጀመረ እውን ሕፍረታን ሕፅረት ድፍረታን ዋና ርእስቲ እቲ ፕሮግራም ይኸውን ነገራት ክጎዱ ግን ኣብቲ ስቱድዮ ዱሌንግ ምስ ኣዲኣ እናተጠቓጨቐት ዝተቐናበረ ቪድዮ የምፁ ዋላ ሓቂ ይኹን ኣብቲ ቪድዮ ግን ንዱሌንግ ነዲኣ ትፃረፍ ሕማቕ ውላድ ገይሮም እዮም ዘቕርብዋ እቲ ቪድዮ ምስ ተወድኦ እውን እቶም ተኸታተልቲ ንዱሌንግ ብሓይሊ ስለ ዝፀርፍዋ ነበሩ ብጭንቂ ዝፈንተተ ተምሲላ ናብ መሬት ትወድቕ ሰንኪ ዝመሕፈሪ ተመክሮ እውን ዱሌንግ ነብሳ ትሒታ ምርኣይ ንኽትገድፎ ትውስን ቅድሚ ሕጂ ናብቲ ጅም ትኸይድ ነበረት ናይ ሆኪንግ ትኹረት ንኽትረክብ እዩ ሕጂ ግን ነብሳ ንምልዋጥ ኢላ ብደንቢ ምስልጣን ትጅምር ብዙሓት ተዋህሮ ሓሊፎም ዱሌንግ ፀሓይ ኮነ ዝናብ ኣየቋረፃን ብዘይ ምዕራፍ እውን ትስልጥን ሆኪንግ ኣብቲ ጂምናዝየም ምስልጣን ኣቋሪፅዎ ስለ ዝነበረ እውን ሊንግ ዝተባሃለ ሰልጣኒ የሰልጥና ዱሌንግ ሓደ ዓመት ብዘይ ምቁራፅ ኣብቲ ጂምናዝየም ምስልጠነት 50 ኪሎ ክብደት ቀኒሳ ናይ ቦክሲንግ ሰርቲፊኬት ረኺባ ንሪኣ بدليتان زغنسو تخودتن استدنقو سلطنتاون ندولينغ افت زغصل ناي بروفيشنال بوكسين وددر نخساتفوا يوسنو حدا معلتي ابا ندولينغ نفت جيم نخرخوا يمص كديتا تقنس اندحر ريوا زي فلط ابو اون نمجمريا غيزه قطينا خريان كلوون نسا مخانا يطرطر احد ريستورانت وسيدون بوكسينغ كنديانا زاكل قيرو ملكعت خمس غارا ندولينغ ينغرا ابو ان ندولينغ اتدوكان نوينو ميخودوم سلاز جمره مصيان قتحغزون حتى ايمصيو دولينغون نسدرا كند زغوريو خوريوا بتعم سلت فوتوم لاوتو ميليسان خدحغزوم فقادنيا تخون حدا معلتون افت دكاننا سرحتن كلا حدا ناي نصا مستباليق ازوصحو تساي قيرو نخوسد يمص بزيغرم كونتاتون تقير مصني ودي هوكينغ خويني يصنح هوكينغ ندولين كري انكلو بحفرت حدي غواخا هدم يمكر دولينغن بدنب تسلطن سلازنارت كاسالس لاسا تشكيمالا نهوكينغ كيتشجرت تركو كوفيلو موقع مش جمرون دولينغ ناي بروفيشنال بوكس قطم سلا زلوا افت زقصل سومن مصيو نختفزا نهوكينغ تعدمو هوكينغ جن تجريمو حلمو قديفو او كونستراكشن نسونا سرحه قديماتو بروفيشنال بوكسر كوينا حزلو دينغ كم تقدم حزز فلت انا وريت كم زي كونتن بتعم خمس تغيراتن وني فلت يخون دامبر هوكينغ بنوسو بتعم حافيرو سلا زنوره ندولينغ نافت قطم كما خم زي كالي نكرا افتم زقصلو معلتات دولينغ اتعبي قطمان نقرا سلا زمصناره بزي معرف تسلطن حدا معلتون انا غويتن كلا امنغدا جوشنا ليلي ان حلفو ترخوم كن دولينغ كدتا بتعم سلا زقنسه كفلطو واي كالون اتناي قطم معلت اخيلو دولينغ مباستا توكسيانغ زتالت حيالن تفرحيتن بوكسر مخانات فلت بتدغاغامي اتودادر زنورت حيال بوكسر انت تخون 10 غيزه تسعرن كلا ولا حنت غيزه تسعيراي تفلطن لودينغ لمجمريا غيزه ناي بوكس مدرخ سلت ديولاون اتو مسلطنتي بتعمي فرحولا دولينغ امونغون زلو ناي كيلتن تمكرون فلالاي نغيروم سقاتهم يقرطلا دولينغن تتفطر يفطر ازغطم كودوس لزلني
منديل كيت درويلات نقرم اتقطم كجمرن كلو دولينغ اما جمرا صبقن ترغاغعن منقسقاس نارئت صنيحه مغاطمتا جن لعلم متان حيال فتانن صنيحه بحيال وقعيت امريت تودقا مستسئتون او انغولو تصقعا بتدغاغامي حيلت بوكسታት توقع قداماي زورون كوميلا تسعيرات وصو اسلطنتا دولينغ دغيمان كم تدمنلان مسرؤيو نختو قارص ينغروا دولينغن كلنتم زورات ولاي تسعر كتودن كم تدل نغيرا نساخي فقدت اتچواتا نخيو قارصوت نغروم كل ازور جميرو نمودا غصو قرن كلو دولينغ بتعم دخيمان دون موالنا تتصقمتن رئا كن حجون اتقطم كتقصلون بر كتقارصو حساب يبلان اسلطنتاون دولينغ تقديسا خم تبا اسلام سرعيو صقاميت ايدان خطقم يمخروا اما برع عين حمشاين زورات دولينغ لنوسانا تخلاخلت تحلفو حنت غيزا جن بصقاميت ايدا مغاطمتا حيال بوكس توقع اتا مغاطمتا جن لعلمت انترار سلازنارات انكيدونغيت مليسا ندولينغ بحيل توقع دولينغ امريت دقيسا ونا انا خيت سحت كندستخالات مكر بحساون كندينا اذا اكل مكرنيا هيوت كم زحلفت يرأيا دحر بزح چقچق نحفتا دولينغ كل ورسا حليفان هاتا تذكر انا شونن ليلين مرعا عركو خوينا تركبن كلا تذكر ندودو تحقوس يلاون افتناي تلفزيون بروجرام نوساخت سحتن كلاون تستاوس كاناي دودو ناي تلفزيون بروجرام تمليسا نوساخت تطفى حسيوا كما بالحمشاي دور نطيرا منم كي تغودت متساون انا تجرمت تذكرو زو كل غيزه سنيفه حجي حنت غيزاكوا كسعرني نيلا دولينغ كافت زودقهلو چواتا اخد قصل تتسق اتزوراتون انكي ودقت تودقو دولينغ بنطوالا تسعر دانبر اتزورات وملو سلازودقتو بنسا بطعمي اخوريعه مانم سب زي تصبيو منغدون او هيوتا عود تقدكون سلازقالت نمطرشتات حقوس دفرتان نحانون بسدران بتم تخاتاتل تساتن بطعم نخد كبار يقورا اما ترشاون اتو مسلطنتا او عد ملكعم زرأيو تزبله صقط ميلوم ندولينغ ادناقتهم يقلصلا لودينغ چواتا اوديا كافت ستاديوم ناوصتن كلا هوكينغ اف دغ صنيحو دغيموم نخراخوي حتى دولينغن قوم عينت وسانتات نخوسن اموديلو خنيلا كم تحسولو نغيراتو تخيد بغزا مستملستون تانا مجمريانا سوشال ميديا بوستا او هيوتا عود تسمو خان كم زجمرت تنغر ات فيلم خود انكلون دولينغ خوينا تواسا زنارت وانا تواسايت جاولينغ ات فيلم نختسرح 11 ورحي بزي مقراط سلطينا 50 كيلوغرام كم زقنست نفلد او هيوت نفسنا تقدمنا نخلو سوكن كون كم نخلينا تمهرناون ازي فيلمي ودا فتيخم وطكون تسفاي قبر حدش تخونكم نشانلنا سبسكرايب ازي فيديو دما لايك لكم ناو كالو توصحوا دقيم نخسان رخ سنايت عني حيد